واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين، أما بعد. أحييكم بتحية الإسلام، السلام عليكم ورحمة الله وبركاته. ብምቕጻል ክቡራት ኣሕዋተይ፣ ነተን ኣብ ቁርኣን ኣልከሪም ተዘኪረን ዘለዋ ስያም ዝብላ ቃላት ትርጉመን ንምፍላጥ ዝጀመርናዮ ኣስተምህሮ ንምቕጻል፣ ሎማዓንቲ ነታ ኣብ ሱረት ኣኒሳ ቁጽሪ ኣያ 92 ተዘኪራ ዘላ ስያም ትብል ቃል ንመን ትምልከት፣ ትርጉማ እንታይ ይመስል ክንፈልጥ ኢና። ረቢ ፋህመል ቁርኣን ይኽፈተልና። يقول الله تبارك وتعالى: وما كان لمؤمن أن يقتل مؤمنا إلا خطأ، ومن قتل مؤمنا خطأ فتحرير رقبة مؤمنة ودية مسلمة إلى أهله، ودية مسلمة إلى أهله إلا أن يصدقوا، فإن كان من قوم عدو لكم وهو مؤمن فتحرير رقبة مؤمنة، وإن كان من قوم بينكم وبينهم ميثاق فدية مسلمة إلى أهله وتحرير رقبة مؤمنة، فمن لم يجد فصيام شهرين متتابعين توبة من الله، وكان الله عليما حكيما. ሓፈሻዊ ትርጉሙ፣ ሓደ ሓቀኛ ሙእሚን ንኸምኡ ኣማኒ ብጌጋ እንተዘይኮይኑ፣ ኮነ ኢሉ ብመደብ ክቐትሎ ዘይትጽበዮ ዘበት እዩ። ብጌጋ ቅትለት ዝፈጸመ ባርያ ነጻ የውጽእ፣ ስድራ መዋቲ እውን ጋር ነብሲ ይውሰዱ። ካሕሳ እንተዘይጠሊቦም ወይ እንተምሒሮምኹም፣ ንዓኣቶም ሰደቓ ምምጽዋት ይሕሰበሎም። ካብቶም ዝዋግኡኹም ጸላእትኹም ብጌጋ እንተቐቲልኩም፣ ባርያ ነጻ ኣውጽኡ። እንተ ደኣ ካብቶም ብሓባር ብሰላም ብስኒት ክትነብሩ ቃል ዝኣተኹምሎም ብጌጋ ተቐቲልኩም፣ ባርያ ነጻ ከተውጽኡን ጋር ክትከፍልዎምን ይግባእ። ቁጠባዊ ዓቕምኹም ድሩት ተኾይኑ ወይ ባርያ ተስኢንኩም፣ ክልተ ወርሒ ኣከታቲልኩም ከየቋረጽኩም ጽሙ፣ ምእንቲ ኣላህ ክምሕረኩም፣ ናብ መገዱ ክትምለሱን። ኣላህ ብርግጽ ኩሉ ዝፈልጥን ኣዝዩ ብልሓታውን እዩ። ስለዚ ኣብዚ ኣያ ተዘኪሩ ዘሎ ስያም ዝብል ቃል ንመን ይምልከት? ንሓደ ብጌጋ ብድንገት ኣብ ቅትለት ዝወደቐ ሰብ ናይ ጌግኡ መጸገኒ ባርያ ነጻ የውጽእ፣ እንተዘይክኢሉ ክልተ ወርሒ ኣከታቲሉ ይጸውም ማለት እዩ። ቅትለት ኣብ እስልምና ዝዓበየ ገበን፣ ዝዓበየ ወጽዓ እዩ። ድሕሪ ሽርኪ እቲ ዝገደደን ዝኸፍአን ዘንቢ ህይወት ሰብ ምጥፋእ እዩ። ረሱል ሰለላሁ ዐለይሂ ወሰለም ይብሉ፣ ሸውዓተ ነገራት ኣለዋ ሓዊ ጀሃነብ ዘእትዋ። ንሳተን ከኣ ኢሎም ካብኣተን ሓንቲ ቅትለት ምፍጻም ምዃኑ ሓቢሮም። ኣብ እስልምና ንዝኾነት ትኹን ሓንቲ ህይወት ዘድሓነ ክንዲ ህይወት ኩሉ ፍጡር ዘድሓነ እዩ። ንሓንቲ ዝኾነ ትኹን ህይወት ዝቐዘፈ ኸኣ ንህይወት ኩሉ ፍጡር ከም ዝቐዘፈ እዩ ዝቑጸር። ቅትለት ክበሃል ከሎ ኣብ ሰለስተ ይምቀል። ንሳቶም ከኣ ኮነ ኢልካ ብመደብ ምቕታል፣ ካልኣይ ሓውሲ ኮነ ኢልካ ኣብ ቅትለት ምውዳቕ፣ ሳልሳይ ብጌጋ ብዘይ መደብ ኣብ ቅትለት ምውዳቕ ወይ ከኣ ቅትለት ምፍጻም ተባሂሎም ኣብ ሰለስተ ይምቀሉ። ኮነ ኢልካ ብዘይግቡእ ህይወት ምጥፋእ ዝዓበየ ዘንቢ፣ ንረቢ ኣዝዩ ዘቖጥዕን ካብ ራሕማ ናይ ረቢ ዘርሕቕን ኣብ ኣኼራ ኣብ ሓዊ ጀሃነብ ክትነብር ዝገብርን ዝዓበየ ገበን እዩ። ኣብ ኣዱንያ ኸኣ ዝቐተለ ኢዱ ክፍደይ ማለት ክቕተል ኣለዎ። እቲ ሓውሲ ኮነ ኢልካ ምቕታል ተባሂሉ ዝተጸውዐ፣ እዚ ብመደብ ክቐትሎ ኢሉ ዘይኮነስ፣ እንታይ ደኣ ክእድቦ ኢሉ፣ ንኣብነት ብዘይጠቅም ነገር ሃሪምዎ እቲ ሰብ እቲ ኣብ ሞት እንተ ደኣ በጺሑ፣ እዚ ሓውሲ ኮነ ኢልካ ምቕታል ተባሂሉ ይጽዋዕ ኣብ ሸሪዓ። ኣብዚ ጉዳይ እዚ ዝወደቐ ኸኣ እንታይ ክገብር ኣለዎ? ጋር ክኸፍል ኣለዎ። ባርያ ነጻ ከውጽእ ኣለዎ። ኣይከኣለን፣ 2 ወርሒ ኣከታቲሉ ይጸውም ማለት እዩ። እቲ ሳልሳይ ዓይነት ቅትለት ብጌጋ ቅትለት ምፍጻም። እዚ ማለት ከኣ ብዘይመደብካዮን ኣብ ኣእምሮኻ ዘይነበረን፣ ከም ብድንገት ንኣብነት ኣብ መኪና እንዳኸድካ እንከለኻ እንተ ደኣ ሰብ ረጊጽካ፣ ወይ እውን ምሳኻ ዝነበረ እንተ ደኣኒ ሓደጋ ጌርካ እንተ ደኣ ሞይቱ ማለት እዩ። ኣብዚ ጉዳይ እዚ ብጌጋ ቅትለት ዝወደቐ፣ ኣላሁ ስብሓነሁ ወተዓላ ኣብዛ ኣያ እዚኣ እንታይ ኢልና? ነቶም ቤተሰብ መዋቲ ጋር ይኸፍሎም። ከምኡ እውን ኣላሁ ስብሓነሁ ወተዓላ ካብዚ ጌጋ እዚ ክምሕሮ ምእንቲ፣ ባርያ ነጻ ይውጽእ። ኣይከኣለን፣ 2 ወርሒ ኣከታቲሉ ይጸውም። 2 ወርሒ ኣከታቲሉ ይጸውም ክበሃል እንከሎ፣ ሓደ ሰብ ብሸርዓዊ ምኽንያት ኣብ መንጎ እንተ ደኣ ኣቋሪጹ ክቕጽሎ ይኽእል እዩ። ብዘይ ሸርዓዊ ምኽንያት እንተ ደኣ እቲ ስያም ኣቋሪጽዎ ግን፣ ከም ብሓድሽ ሓደ ኢሉ ይጅምር ማለት እዩ። እዚ ኸኣ ህይወት ኣብ እስልምና ኣዝዩ ክቡር ምዃኑ የረድኣና። ምኽንያቱ ብጌጋ ቀቲልካ ከተብቅዕ፣ ኣላሁ ስብሓነሁ ወተዓላ ብጌጋ ኣብ ቅትለት ስለ ዝወደቕካ ምሒረካ ኣለኹ ኣይበለን። እንታይ ደኣ ናይ ጌጋኻ መጸገኒ ጋር ክትከፍል ከም ዘለካ ማለት እዩ። እንተ ደኣ ምሒሮምኻ፣ ጠብዓን እዚ ንዓቶም ዝምልከት እዩ። ከምኡ እውን ኣላሁ ስብሓነሁ ወተዓላ ካብዚ ጌጋ እዚ ወይ ከኣ ካብዚ ኣበሳ እዚ ምእንቲ ከጽርየካ ባርያ ነጻ ተውጽእ ወይ ከኣ 2 ወርሒ ኣከታቲልካ ትጸውም ማለት እዩ። እንተዘይክኢልካ፣ ባርያ ከተውጽእ እንተዘይክኢልካ ወይ ባርያ እንተስኢንካ፣ 2 ወርሒ ኣከታቲልካ ትጸውም። እዚ ኸኣ ኣብ እስልምና ህይወት ኣዝዩ ክቡር ምዃኑ የረድኣና። هذا والله أعلم، وصلى الله على نبينا محمد وعلى آله وصحبه وسلم. واهتفي بالحب أهلا رمضان.